سلام سلام كم يتغنيو فتوات تخاتلتنا كم تواترو نقرب لكم نلومون مواድቖ زرستا بتعقستي منقستو استدرست زانتا حيزنا لكم قريبنا لنا أقدمنا كومنت شير لايك كومنت سبسكرايب مكبار أي ترسعنا بلنا نابتا زانتا نسكركم أبتأهدو كم مجابي تقطيرا قد سرح كابت تجمر زيت أمتا أبالاي نبران أب عسراتات زركب ململ سبنتا ود تبعتينا من مراخ فولي تعدلت اللوا بفلاي فشختان كتسحقن كلا أمع قرطات أنبق تبل ملكتان تتأمتي كاب زقبرا رقحيتات صباقاين نساقن حنساب ود تبعتين السكحات ولا قامس كل حوستين تنبرت مس ودي بفقر قرن حسيبات تتفلتنيا فقري لكع كم نفيو حنسابنا حوارن زحلف الله جرعت قطرهم أبرهت أبكبابي من دفراز عبيد كوينا جنا 18 عامتا مملأ انكلايا تمرعا نفسات أورن كلا دما بنفسيه بمبال نساتراي باتفلتو مخنيات تفاتيحا مفاتيحا مخنيات عد بعدو ببناتو استنتنو دحر مفتحا نخلت عامل كاب جزا وصيا ايتفلطنيا بديحرو جن زتفلاليه وره كناوصا سلجمره مصوارو سينا كاب عدا حصيلا مندفر اتوت ابت خبابي مزنبرت احدو دما سرح جمرت اتسرح كاب غزينا بغزي ان لمدتو سلازخدت دارغا تواهيداتيا ابرهت سبكت بدل زي تدلي ازيا قنعتن لوهنيا قند ملليت ابيا دما سب كلمنان كلو تري لختك قوم عقمي يخون دفرت زي بالله مخانيا بسنكزي بزح نقراتي زغودلان كاب ربحات ترفن امنوس عدمي اخت مرعان كلاون نسدر اخت حقوس كتب المبر في التواي نبران ابرهت اتن ترخبن اتاوي قرشون تخون اي تقدللننيا اب صبقا قميطاتن دحر مقناي ناتتصاباطوبا زي صغبه ودان سدران تسدن دحر غزي جن كسام ما اسكن زيلكا كاله انت ترف ام معلتاو هيوتنا لوط يدلي لوط دما بنيشتي جمير ايزعبي سلاز غلخ قبرالني انت واحد زعرفو العراز زلاتا غزا خكاري يغبا زبل حساب نحنغولا سلاز ربشو امن دفرا نئس بلت غزا تخريت ولا قا تعاطي زقن انتخونه حن سبب سموننا خدت جن تتصراريو كابتوم تسرحلهم ابالات تمالئا بمخدما بون تقلولو نبرت زبزح غزي مساز خيد زنبره حيلوم زبحال اباليو مقررابهم ولا قا ابت مجمرتا منم زينبرون تمسله مس غزي جن اب عين سبات كاتو جمرو اتا ولا حنتي تنقول يخن كفا زي بالله برهت ناي حيلوم صقعق حالو تنبر كنت خالق سب زحسبو حسيباتو تفلط اي نبرتن حيلوم لك كم حوايو زحليلا أزيو تجارقي بمخانو دما يزانيا نبرا حيلوم أبزوبا عن سبا قلب زبال عديو توليدو من نبابرو أغن أبزوبا قاش باركا ششبيتيو أبتو بوتا ناتو دوكان اللو دوكانو سبيتن دوكونيم زكايدو
ንሱ ዝበዝሕ ግዜ ክሸቃቀጥ ኢሉ ንበዓል ባረንቱ ተሰነይን ኣስመራን ስለ ዝመላለስ ዳርጋ ኣብ ገዝኡ ኮፍ ኣይብልን እዩ። ኩሉ ግዜ ድማ ልዕሊ ዝኾነ ነገር ገንዘብ ይዝቐድም። ኣብ ኣኸድኡ ኮፍ ካብ ዝብሎ ዝኽብልሎ ይበዝሕ። ሓንሳብ ኮፍ ኢሉ ድማ ከምዛ ዕንቁ ዝሽረብ። ናይ ገንዘብ ሸውሃቱ መዕገቲ ይነበሮን። ኣብ ርእስቲ ናይ ገንዘብ ሓይሉ መልሓሱ እውን ንዘይተእምኖ ስለ ዘይብላ ክምርዓ ወኪኤ ሓዳር ክገብረልክኤ ብዘይካኺ ዝጥምታ ጓል ኣንስተይቲ የብለይን ወዘተ ዝብሉ ከም ጸሎት ንጓል ኣንስተይቲ መስበኽ ዝጥቀመሎም ሓረጋት እዮም። ሰሪሑ ዝረኽቦ ገንዘብ እውን ኣብ ምትግባር ጉጉይ መንገዲ ህይወቱ ዓብ ግደ ስለ ዝጻወት ዕጉብ እዩ። ኣብ ዝገሾ ቦታ ብዘይ ሰበይቲ ኣይሓድርን እናበሉ ዝሓሚዎ ብዙሓት እዮም። ኣብ ዝገሾ ቦታ ሰበይቲ ኣላቶም። ኣብ ነፍሲ ወከፍ ዝገሸሉ ቦታ ድማ ከም መዕረፊ ይጥቀመሉ። ኣባ ጅጎ መልክዕን ጉብዝናን ንዕኡ ምስ ዓደለ ንኻልኣይ ዓደለን ዝብል ኣድናቆት ካብ ፈለጥቱ ወትሩ ምስ መጸ እዩ። ናይ ናብራ ሽግር ስለ ዘይብሉ ድማ ጉብዝንኡን መልክዑን ዓቂቡ ንኽኸይድ ሓጊዝዎ እዩ። ዝኾነ ሰብ ክሪአን ከሎ ገና መንእሰይ ዘሎ እምበር በዓል ሓዳርን ኣቦ ቆልዑን ኣይመስሎን እዩ። ኣብ ቅድሚ ደቂ ኣንስትዮ ከም ዘይምርዑ ኮይኑ ክቐርብ እንከሎ ድማ ግዳማዊ ትርኢቱ ይሕግዞ ነበረ። ኣብረህት በተደጋጋሚ ምስ ሓየሎም ምቅርራብ ፍሉይ ጦብላሕታ እዩ ኣሕዲሩላ። እታ ኣብ ምዕጉርታት ትርከብ ጥንባቕ ተፈጥሮኣ ንዝኾነ ወዲ ተባዕታይ ከተፍዝዝ ዘኽእል ሓይሊ ነይርዋ። ንሓየሎም ድማ ንሰያ ዝያዳ ተማርኾ ዝነበረት። ሓየሎም ኣብረህት እውን ኣብ መስመሮ ኣትያ ከም ዘላ ብዝተዓዘቦ ተገዳስነታ ምስ ዝተባሃለ ነታ ዝረኸባ ግዜ ካልኦት ከይቀደምዎ ክጥቀመላ ብምሕሳብ ሕቶ ፍቕሪ ኣቕረበላ። ኣብረህት ንኹሉ ከተሐጉዝ ትፍትን ብምዃና እምነታውን ኣብ ዓለም ልዕሊ ካልእ ነገር ተኸብደኒ ብምባልያ ዝብል ዘዕበያ ባህሪ ዋላ ነቲ ዘይተኣምንሉ ነገራት ሰብ ክሕጎሰላ ኢልያ ትፍጽሞ። ንሓየሎም ድማ ኣይከውንን እዩ ከይትብሎ ኢላ ድሕሪ ሕጂ ምስ ዝኾነ ወዲ ዝምድና ኣይገብርን ኢላ ኣእሚናቶ ንዝነበረት ኣእምሮኣ ዘይነቕነቕ መብፅዓ ንዘእተወቶ ሕልና ኣረቲዓ ባዕላ ከተፍርሶ ተደናደነት። ሓየሎም ንኸእምና ዝገብረላ ዝነበረ ሓለፋታት ኣብ ቅድሚ ዓይና እናተቐጀለ ኣሸገራ። ሕልናኣ ድማ ኣብ ክልተ ኣንጻር ውሳነ ተኸፋፈለ። ብሰንኪ ወዲ ዝረኸበቶ ሕሉፍ መከራ ኣብ ቅድሚ ዓይና እናመፀ ሕራይ ደኽብሎ ክነጽጎ ኣብ ዝብል ክትዕ ጸሚዱ ዓቕላ ኣጽበበላ። በቲ ሓደ ወገን ድማ ንሓየሎም ጽቡቕ እምበር ሕማቕ ዝበሃል ስለ ዘይረኣየትሉ ኣምላኽ ኮለል ዘበለኒ ምስ ሓየሎም ከራኽበኒ ደልዩ እኳ ይኸውን ዝብል ሓሳብ ብተደጋጋሚ እናመፀ ንሙሉእ ኣካላታ ተቖጻጸሮም። ክሳብ መዓስ በይንኺ ዝብል ሓሳባት ስለ ዝበፅበፃ ደሓን ዕድለ ይፍትን ኢላ ንሓዳርን ናብራን ትመርጾ ከም ዘላ ረሲዓ ኣቕሊላ እናረኣየቶ ሕራይ ክትብሎ ወሰነት። ካብ መፈንጠራ ፍቕሪ ሓየሎም ከተመልጥ ኣይከኣለትን። ኣብ ልዕሊ ወዲ ተባዕታይ ዝነበራ ጽልእ እውን ብሓንሳብ ቅንጥጥ በለላ። ገርህ ልባ ድማ ኣብ ቁጥጥር ሓየሎም ወደቐት። ፍቕሪ ምስ ሓየሎም ከም ተቐዲማ ዝሓለፈቶ ሽግር ሒዙ ኣይመፃን። በንጻሩ እቲ ከምታ ኸይላ ፈሪሓቶ ዝነበረት ፍቕሪ እልቢ ዘይብሉ ሽሻይ ሒዙላ ይመጽዩ። ሓየሎም ኣብታ ኣሃዱ ምስኡ እንተላ ካልኦት ክምንጥሉኒ ይኽእሉ እዮም ኢሉ ስለ ዝሓሰበ ኣብ ዝተፈላለየ ቦታታት ዝሕዘን ኣንስቲ እናጸብጸቡ በዓል ሓዳርን ኣቦ ቆልዑን ምዃኑ ከይነግሩሉ ብምስካፍ ንኣብረህት ካብቲ ከም መጋቢት እትሰርሓሉ ዝነበረት ስራሕ ኣውፂኡ ከም በዓልቲ ቤቱ ኣብ ገዛ ኣቐመጣ። ድሕሪዚ ንጎሆ ቆሪሱ ካብ ኣሃዱ ይመጽእ። ሙሉእ መዓልቲ ድማ ምስኣ ኣብ ገዛ ተዓጺ ይውዕል። ኣብረህት ንስራሕን ንወዳን ስድራ ቤታን እውን ዳርጋ ረሲዓቶም እያ። ፍቕሪ ናይ ሓየሎም ንኹሉ ነገር ከም ትዝንግዕ ገበራ። ሓየሎም ክምርዓዋ ምዃኑ እዩ ኣእሚንዋ። እታ ግርህነት እምበር ተንኰል ዘይብላ ኣብረህት ድማ
ተመርዓ ከም ዝተፋትሐት ክትፋታሕ እንከላ ድማ ሓደ ቆልዓ ሒዛ ከም ዝተፋትሐት ሓበረቶ ሓየሎም ግን ክሳብ ዝደልዎ እምበር ምስኣ ክነብር ከም ዘይኮነ ልዕሊ ልሳኑ ውሽጡ ይሕብሮ ነበረ ንዓኣ ግን ኣዝዩ ከም ዝፈትዋን ወሊድ ኪሉ ከም ዘይገድፋን ቃል ኣተወላ መታለሊ ብምዃኑ ቃል ከኣቱ ፈጺሙ ድሕር ዝብል ኣይኮነን ማሕላ ንመንቀተለ ዝብል እምነት እዩ ዘለዎ ኣባላት ናይቲ ኣሃዱ ዕላላቶም ብዛዕባ ሓየሎምን ኣብረህትን ጥራይ ኮነ ኩሉ ሰብ ድማ ነዚ ሓንቲ ዘይትፈልጥ ሰብ ከተለላ እዩ እናበሉ ንኣብረህት ደንገጹላ ዝተፈላለዩ ሰባት ኣካይዳ ከተመሓይሽ እኳን ተማዓድዋ ሓንሳብ ዝጸመመ ልባ ግን ንዝወሃባ ዝነበረ ምኽሪ ክቕበል ኣይከኣለን እታ ቅድሚ ሕጂ ፍቕሪ ፈቲና ፍቕሪ ዘየስተማቐረት ጓል ኣንስተይቲ ድማ ሕንቃቐ ዝዓብለሎ እዋን ተሕልፍ ብምንባራ ንዝወሃባ ዝነበረ ምኽሪ ተቕልበሉ ነበረትን ሓየሎም ኣብ ዝኸደሉ ቦታ ምስ ዝኾነት ጓል ኣንስተይቲ ፍሉይ ርክብ ከይገበረ ከም ዘይወፅእ ዝፈልጥዎ ደቂ ሃድኡ ነብርህት እውን ኣብ መጻወዲኡ ከም ዘእተዋን ናብ ሕማቕ ክመርሓ ምዃኑን ክምድሩ ጀመሩ ይትረፍ ኣብረህት ገና መንእሰይ ዘላ ብዕድመ ምሕድግ ንዝብልኦ እውን ከም ዘይምሕር ጽቡቕ ገይሮም እዮም ዝፈልጥዎ ስማዕ ሓየሎም እዘ ትኸዶ ዘለኻ መንገዲ ካሃሴካ እምበር ክጠቕመካ ከም ዘይክእል ይጠፍኣካ ይብልኒ ጽባሕ ንጎ ዘይሕማምካ ምስ ተሰከምካ ዝገደደ ዘይምለስ ጣዕሳ ክኾነካ እዩ ድሕርካ ንስኻ ኮይና ኣስካን ካብ ኩሉ ንደቅኻ ንሰበይትኻን ዘይተሓስበሎም እዞም ኣብ ዝተፈላለዩ ቦታታት ወሪድካዮም ዘለኻ ቆልዑ እንተዝጥርነፉካ ክልተ ሙሉእ ስድራ ቤት ምዃኑ ኩሉ ግዜ ዝገብሮ ከም ዓቢ ጅግንነት ቆፂሩ ስለ ዘዕልለሉ ውሽጡን ውሻጡን ኣጸቢቑ ይፈልጦ እዩ ጠባዩ ምስ ዝኾነ ሰብ ስለ ዘይሰማምዖ ሓደ ምስ ጅምዕ ዝተባህለ ጠራዩ ዝቐርብ ጅምዕ ለባምን ሓያልን ሰብ ስለ ዝኾነ ንኣካየዳ ሓየሎም ወትሩ ዝቃወሞ ጅምዕ ዓርከይ ዘይትገድፈኒ በሎ ሓየሎም ማዕዳ ጸልዩ እንታይ ክገድፈካ ዳ ንጻዕዳ ርግቢት ኣብረህት ሓደራ ከይተታለላ ካብ ዕላላ ከም ዝተረዳእክዎ ወላ ሓንቲ ተንኮል ይኹን ክፋእ የብላ ሃዲኡ ከረድኦ ፈተነ ምስ ብዙሓት ኣዋልድ ክዘውር እንከለኹ ካብ ተጠንቀቕ ሓሊፍካ ንዕን ክትሓሊለን ሰሚዕካ ይፈልጥኒ ሕጂ ግን ነብረት ልዕለይ ዝሓለኻላ ትመስል ኣለኻ ብጎባ ዓይኑ እናጠመቶ ናይ ውሽጡ ጥርጣረ አንተጎሉ ብልቡ ድማ ጠሚትዎ ኣለዎ ማለት እዩ ዝብል ሓሳብ ብልጭ በሎ ኩሉ ሰብ ከምኡ ኮይኑ ይስምዖ ቅንአ ኸኣ ንሙሉእ ኣካላቱ ወረሶ እተን ካልኦት መኒን እንታየን ኣይፈልጠኒ ነብረህት ግን ከም መጋቢት ነመጠን ጽቡቕ ገይረ ይስፈልጣ ብዘይ ምግናን ክነግረካ ድማ ልዕለኻ ፈልጠየ ባዕለይ ኣብዚ ጀሚረ ባዕለይ ስራሕ ኣላ ሚድያ ካብኡ ተበጊሰ ድማ እየ ዝምስክረላ ዘለኹ ጠሚትካ ክትከውን ትኽእል ኢኻ ምናልባት እውን ክትሓታ ተሓስብ ነርካ ትኸውን ብዙሓት ከም ዘኸማኻ ክትጻብኡ ንስተቢል ኣለኹ ሓደ ካብኦም ድማ እዚ ሓሳድ መራሒ መስራዕካ እዩ ጅምዕ ሓየሎም እንታይ ይብል ከም ዝነበረ ምርዳእ ኣበዮ ጠባዩ እናፈለጠ ክምዕዶ ምፍታኑ ድማ ኣብ ጣዕሳ ስለ ዝሸመሞ ትምባል መረፀ ካብ ሕማቕ ዘረባ ምስማዕ ብምባል ድማ ብዘይ ዘረባ ገዲፍዎ ተዓዘረ መሲልኩም እምበር ኣይገድፋኒ ካብኡ ኣይሕለፍ ብምባል ኣቃጫጭ ብትሕቲ መልሓሱ ኣድመፀ መዓልታት ሓሊፎም ኣዋርሕ ምስ ተቆፅሩ ርክብ ሓየሎምን ኣብረህትን እናደልደለ ኸደ ካብ ፍቑራት ሰጊሮም ድማ ዳርጋ ሰብ ሓዳር ኮኑ ለይቲ ሓየሎም ኣብ ስራሕ ስለ ዝሓድር እምበር ቀትርስ ሙሉ መዓልቲ ብሓደዮም ዝውዕሉ ነይሮም ከምዚ ኢሎም እናተጓዓዙ ኣብረህት ሃንደበት ወርሓዊ ጽግያታ ከይመጻ ኣዋርሕ ገበረ ዋላ እኳ ኣብቲ መጀመርታ ደፊራ ክትነግሮ እንተዘይከኣለት ምስ ግዜ ግን ነፍሳ ኣንፈት ክህብ ጀመረ መልክዓ ተለዊጣ ናይቲ ብዘይ ስራሕ ኮፊላት ትውዕሎ ዝነበረት ፍሉይ ወዝ ወኒና ነበረት ሓይሎሜ
ጤኒ ሰግድ ኮይነስ ናይ ኣዴታተይ ከይመፀኒ ኣወርሓ ኣቁፂሩሎ ሓደ እዋን መሳርሒ ቡን ድሕሪ ምቅርራብ ረጊኢላ ሓበረቶ ሕክምና ሞ ዘይትረአይ ንሱውን ብወገኑ ህዲ ኢሉ መለሰላ ዳርጋ ኩለን ዝቐርበን ደቂ ኣንስትዮ ከምኡ ስለ ዝብልኦ እቲ ዘረባ ለሚድወዩ ኣብርሀት ዘረባ ናይ ሓየሎም ፍሉይ ሓጎስ ፈጠረላ ከይጠልማ ዝኣተወላ ቃል ሓቂ ምዃኑ ካብ ዘረቡ ኣመነት ስግኣት ስለ ዝነበራ ካብ መጠን ንላዕሊ እዩ ኣፍሪሕዋን ኣሻቒልዋን ቃሉ ምስ ሰምዐት ግን ተመስገን ኢላ ንኣምላኻ ኣመስገነት ንተመስገን ወዳ ሓዊ ወይ ሓፍቲ ከተምፃኣሉ ብምዃና ድማ ብውሽጣ ደስ በላ ኣብርሀት ርሕስቲ ሰሜታ ኣዝያ ምጭውቲ ህፃን ምስ ተገላገለት ሓየሎም ኣሃድኦም ቦታ ክሳብ ትቕይር ከም በዓል ቤታ ኮይኑ ሓብሓባ ኣሃዱታት ኣብ ሓደ ቦታ ስለ ዘይቆማ ድማ ኣሃዱ በዓል ሓየሎም ካብ ከባቢ መንደፈራ ናብ ከባቢ ሰንዓፈ ጠቕሊላ ተቐይረት ኣብርሀት እቲ ካብ ሓየሎም ትረኽቦ ዝነበረት ሓልዮት ክትስእኖ ስለ ዝጀመረት ቀጨውጨው ክብላ ጀመረ ብዘይካ ሓየሎም ወላ ሓደ ሰብ ዘይብላ ብምዃና ዓቕሊ ፅበበት ኣብ መወዳእታ ድማ ናብ ስድራኣ ክትምለስ ወሰነት እንተኾነ ስድራ ቤታ ኣብ ዓድና ሰብኣይ ረኺብና ልክለና ኢሎም ዳግማይ ንኸመርዕዋ ለሚኖማ ከብቅዑ ስለ ዘይሰማዓቶም ብኢደወኒና ድማ ካብ ሓየሎም ብምውላዳን ኣሰኪፍዋ ንሓሳባ ኣዋደቐቶ ኣቦኣ ብባህሪኡ ሓያል ብምንባሩ ብተግባራታ ሓሪቑ ኣይጓለይን ይኺሉ ከይንፅላ ስግኣት ነበራ መጋቢት ኮይና ክትሰርሕ እንከላውን ኣዴኣ ትድግፋ ነይራ እምበር ኣቦኣ መጋቢት ክትሰርሒ ኣይደልን እዩ ዝብላ ነይሩ ንሓየሎም ኣሚና ግና ንዘረብኡ ብቁም ነገር ትሪኦ ነበረትን ሕጂ ግን ሰብ ደልያ ፍትዋት ተኸታተልትና ቀዳማይ ክፋል ልቦለዳዊት ዛንታ መዋድቖ ኣብዚ ተዛዚማላ ኣብዚ መጽእ መደብና ካልኣይን ናይ መወዳእታን ክፋላ ሒዝናልኩም ክንምለስ ኢና ክሳብ ሽዑ ሰሰናዩ ንኹልና